ሰላም ከመይ ቀኒኹም ድሓን ዲኹም ክቡራት ተኸታተልቲ ናይ ወጋሕታ ዩቲዩብ ቻናል ቤተሰብ ኣሕዋት ኣዕርኽተይ ኩልኩም ከመይ ኣለኹም ድሓን ዲኹም እንኳዕ ድሓን መጻኹም ናብዚ ቻናልና እንዳበልና ሎማዓንቲ ብኻልእ ቪድዮ ተመሊሰ መፅእ እኒአኹ ሎማዓንቲ ደሞ ከም ትፈልጥዎ ክሪስማስ ሆሊዴይ እኒኦና እና ሓደ ዘልዩኒ ኣቑሑት ንክሪስማስ ዲኮር ዝኾኑ ማለት እዩ ካብ ተፈላለዩ ድንኳን ካብ ሓደ ጥራሕ ኣይኮንኩን ምክንያቱ ኣብ ሓደ ድንኳን ዝደለኻዮ ኣብቲ ሓደ ድሞ ዘይደለኻዮ ክህሉ ስለ ዝኽእል ከምኡ እውን ምስቲ ዋጋ ማለት እዩ እንዳነፃፀርኩ ዘልዩኒ ሓደ ናይ ክሪስማስ ዲኮር ኣለለለ ኣቢልና ገዛ ተመሊስና ደሞ ብሓደ ኮይና ዲኮር ክንገብር ኢና I don't know which one. Can we get this next to the Christmas tree? This one looks nice. Mom, can we get this next to the Christmas tree? No, get that one. Look, it's just gold. Now Maddie's chasing it. I'm not getting like gold ornament. እምበኣር ድሕሪ ነዊሕ ሰዓት ኮለል ማለት እዩ ኣብ ዝዕዳጋ ቆልዑ ሒዝካ መወዳእታ ገዛና ተመሊስና ኣለና እዛ ትሪ እዚኣ ወይ ድማ እዛ ክሪስማስ ትሪ እዚኣ መሪፅና መፂና ማለት እዩ ሕዚ ምስ ደቀይ ኮይና ብሓደ ኮይና ክንሰቕለይና ንሳቶም ብጣዕሚ ኤክሳይትድ እዮም ኮይኖም ናይ ብሓቂ ከምቱ ኣይ ቲንክ ቅድሚ ሕዚ ዝሰራሕዎ ቪድዮ ነይሩ ሜንሽን ገይረልኩም ነይረ ብጣዕሚ ነዊሕ ግዜ ጌርና ክሪስማስ ትሪ ብፍጹም ኣብ ገዛ ሰቒለ ኣይፈልጥን በቃ ድሌት እውን ስለዘይነበረና ኣነ ማለት እዩ ደቀይ ግን ኩሉ ግዜ እዮም ዝሓቱ ኦፍኮርስ ሪኢኹም ኣብ ትምህርቲ ኣብ ገዛ ኣብ ዕዳጋ ኩሉ ስለ ዝርእይዎ ከምዚ ዓይነት ነገር ቆልዑ ብጣዕሚ ደስ ዝብሎምና እስኪ ልቢ ገይሮም እንታይ እዩ የድሊ ድዩ ኣይድልን እዩ እስካዕ ዝፈልጥዎ እስኪ ናይ ሎም ዘበን ንእሽተን ክንገብረሎም ኢለ ሓሲበ እየና ብዙሕ ሰብ ብዙሕ ዓይነት ኣተሓሳስባ ኣለዎ እዩ ኣብ ክሪስማስ እሱ ንኻልእ ግዜ ንግደፎ ግን ንደቅና ዝሕጉስ ነገር ምግባር ክፍኣት የብሉን ኢለ እየ ዝሓስብ ኣነ ማለት እዩና ኣነ ኣብ ዓዲ ንባዕሉስ ክንደይ ኢና ብዚ ፅሕዲ ናይ ዓዲ ፅሕዲ ብተኽሊ ማለት እዩ ከምኡ እንዳገበርና ንሕና ብከረሜላን እዚ ብሉን እንዳገበርና ብጣዕሚ ብዙሕ ነገር ንሰርሕ ነርናና ብጣዕሚ ደስ ዝብል ሜሞሪ እዩ ዘለዎ ሶ ቆልዓ ኮይንካ እቲ ትሪኦ ፅቡቕ ነገር ኢኻ ተስታውሶ ንድሓር እምበር እንታይ ትርጉሙ እንታይ እዩ እንትኑ ገለ መልእታት ምንም ኣይርድኦምን እዩ ኣነ ንባዕሊ እቲ ቀደም ምንታይ ንገብሮ ነርና ንባዕሉ ትዘይብለንን እዩ ግን ሕዚ ኮይነ ክሓስቦ ተለኹ ግን በቃ ስኢሉ እቲ ሜሞሪ ግን ባይ ንሕና እውን ከምዚ ንገብር ነርና ዝብል ሜሞሪ ኣብ ውሽጥኻ ይተርፍና እቲ ዋና ናይ ወላዲ ክትገብሮ ትኽእል ነገር ደግሞ ንደቅኻ ፅቡቕ ዝኾነ ነገር ምግዳፍ ስለ ዝኾነ እዩና ሶ ፋይናሊ ከምዚኣ ጌርና ሰቂልና ያወዲእና ኣለና ብጣዕሚ ንእሽተን ናይ ክሪስማስ ትሪ ኢና መሪፅና ምክንያቱ ብዙሕ ከዓቢ እውን ኣይደለኽውን ቦታ እውን ስፔስ እውን ስለዘይብሉ ፍቱ ሊቪንግ ሩምና ንእሽተን ኢና መሪፅና ካብኡ ድሓረ ካብ ቴሙ ዝገዛእኽዎም ሓደ ኣቑሑት ነይሮም ንክሪስማስ ዲኮር ዝኸውን ኢለ ንዕኡ እውን ቪድዮ ሰሪሐሉ ኣለኹ ካሊእ መዓልቲ ክዘደልኩም እየ እና ካብኣቶም እቲ ሓደ እዚ ናይ ክሪስማስ ትሪ ዴኮሬሽን እዚ ፍላወር ጎልደን ፍላወር እየና ካብኡ ኣብኡ ተለኹ ተመላኽዎም ሓደ ነገራት ደሞ እዚ ናይ ክሽነ ታውል ማለት እዩ ኩል ግዜ ኣብ ዶር እዚ ናይ ኦቨን ዶርና ጌርና ክነመልክዖ ንኽእል እዚአን ተማልእየ ማለት እዩ ካሊእ ኣብ ክችን ዲኮር ዝገበርክዎ ኣሎ እንድዩ ቅድሚኡ ግን ኣብዛ ናይ ቲቪ እዚኣ ትሕቲ ቲቪ ማለት እዩ እዛ ናይ ክሪስማስ እዚኣ ክገብረሉ ሓሲበ ማለት እዩ መጀመርታ ባይ ዘ ዌይ ማለት እዩ በቃ ሓደ እንተቐየርኩ በቃ ከምዚ ጥዕመኒ ቀያይሮ ነይረ ማለት እዩ ሕዚ ክትሪእዎ ተለኹም ዋ ክንደይ ግዜ ዳ ቀየራቶ ከይትብሉና ሓሳብ ይመፀልኩም እሞ ካብኡ እንደገና ሜስኩም ተቐይርዎ እዚ መዘመርታ እዚኣ ከምዚ ገይርዮ ነይረ ኣብቲ ትሕቲ ቴሌቭዥን ካብኡ እንደገና ሜሰ ቀይረ ኣብቲ ማእኸል ናይ ሊቪንግ ሩም ቴብል ገይርዮ ማለት እዩ ከምዚኣ ገይረ ኣፀቢቀዮስ ድሓር ሜሰ እንደገና ደስ ኣይበለንን ካብ ኣልዒለ ሜሰ ቀይረዮ ናፍቱ ቲቪ ትሕቲኡ ወሲደ ሜሰ ከምዚኣ ገይረያ ማለት እዩና
ካብ ዝሰርሖ 2-3 መዓልቲ ገይሩ እንድዩ ካብኡ በቃ መዓልቲ ክሪኦ ተለኹ ሓሳቢ መጸለይ ሞ ከምኡ መይሰ ይቕይሮ እና ንዓኹም ድሓር ደስ ዝበለኩም ማለት ከም ደስ ዝበለኩም አይዲያ ክትወስዱ ትኽእሉ እንዲሁም ግን ኣነ ከምዚ ገይረ ቀይረዮ ማለት እዩ ድሓረ ካብኡ ኣፍታ ናይ ኮፊ ተብል ትኸውን ደሞ እዚኣ ረኺበ እዚኣ ገይረላ ብጣዕሚ እያ ደስ ትብል ኣይ ቲንክ መስለኒ እና እዚ ከምዚ ገይረ ምስ ወዳእኹ እንደገና እንታይ እውን ኢልኒ መብራህቲ ረሲዕሉ ናይቱ ክሪስመስ ኣብቲ ትሕቲ ቴሌቭዥን ዝገበርክዎ ማለት እዩና መብራህቲ ዘይሃልይዎ ደሞ ደስ ኣይብሉን ኢለ ድማ መይሰ እንደገና መብራህቲ ገይረሉ ዲም ላይት ማለት እዩ አይ ቲንክ ቅሕ ዝበለ ተዝኸውን ሞር መልክዕ ክህልዎ ነይሩ ይኸውን እዩ ግን ዝነበረኒ ስለ ዝኾነ እዚ ገይረሉ ማለት እዩ እና ከም ትሪእዎ ዘለኹም መይሰ እንደገና ንሳልሳይ ግዜ ይቕይሮ ኣለኹ ኤኒዌይስ እዚ ሽምዓ ኣብኡ ዝውላዕ ኣይኮነን ኦፍኮርስ ኣብ ትሕቲ ቴሌቭዥን ኮይኑ ሽምዓ ክትውልዕ ወይ ትኽእሉን ልክዕ ናይ ዴኮሬሽን ጥራሕ እየ ሓሲበ ገይረዮ ማለት እዩ ድሓር ካሊእ ድማ ኣብ ክሽነ ደሞ ብዙሕ ተጋነነ ነገር ኣይገበርኩልን እየ ጀስት ሲምፕል ቲንግ እዛ ናይ ሽምዓ መቐመጢት እዚኣ ናይ ክሪስመስ እንፅሕዲ ዘላታ ማለት እዩ ከምኡ እውን እዚኣ ካብ ኮልስ ይመስለኒ ገዚአ እያ ተዘይተጋጊ ከምቲ ዝበልኩኹም ሾፕ ክገብር ተለኹ ኢለ ኣብ ዝኸድክዎ ዝረኸብክዎ ደስ ዝበለኒ ነገራት እንዳገዛእኽዎ ዝፀናሕኹ እዩ ከምኡ እውን ቀደም ክሪስመስ ትሪ ገለ ክገብር ተለኹ ዝነበረኒ እየ ዝጥቀም ዘለኹ ሕዚ ማለት እዩ ምክንያቱ ኩሉ ገዚእኻ ኣይውፃእን እዩ ናይ ብሓቂ እዚአን ገይረ እየ ናይ ክሽነ እውን ዲኮር ገይረ እየን ካሊእ እዘን ዕምበባ እዚአን ደሞ ኣጋጣሚ ኮይኑ ካብ ቴሙ ኦርደር ገይረ እየን ነይረ እዚአን መፅናለይ እዚኣ ደሞ ንዳይኒንግ ቴብል ክትኮነኒ ኢለ ማለት እዩ ሕዚ ዳይኒንግ ቴብለይ ኣብኡ ተለኹ ዴኮሬት ክንገብሮ ኢና ማለት እዩ ብጣዕሚ ሕዚ እውን ብጣዕሚ ሲምፕል ዝኾነ ቅልል ዝበለ ዘይተጋነነ ኢና ክንገብሮ እዚአን አይ ቲንክ ካበይ ከም ዝገዛእኽዎ ረሲዐ እዩ ግን እተን ኣናእሽተን ዕምበባ ግን ካብ ቴሙ እየ ገዚአ እየን ኦርደር ከምቲ ዝበልኩም ሽዑ መፂለይ ሽዑ ዕረየን ማለት እዩ ካብኡ እዚ ራኒንግ ቴብል ወይ ድማ ቴብል ክሎዝ ሙሉእ ንሙሉእ ነቲ ጠረጴዛ ክሽፍኖ ኣይደለኹን ምክንያቱ ትመልክዕ ናይቲ ጣውላ እውን ክጠፍእ ኣይደለኸውንና በቃ ንእሽተን ሲምፕል ገይረ እየ ሰሪሐ እያ ማለት እዩ ከም ትሪእዎ ዘለኹም ኣነ ብጣዕሚ እፈትየዩ ኣይ ዶንት ኖ እቲ ኮምባይኔሽን ከለሩ ፃዕዳ ቆፂል ቀይሕ ብጣዕሚ ደስ ኢልኒ ሰሪሐ እዩና ከምዚኣ ጌርና ሲምፕል ብዝኾነ መልክዕ ጥራሕ ዲኮር ገይረ እያ ማለት እዩ ካሊእ ደሞ እዚ ናይ ምግቢ መቐረቢ እዚአን እኳ ብጣዕሚ ሲምፕል እየን ከምኡ እውን ክባር ኣይኮነን እዩ ኣብ ኮልስ ኣብ ታርጌት ከምኡ እውን ኣብ ተፈላለየ ድንኳን $2 ትረኽብዎ ትኽእሉ ኢኹም ከምዚኣ ገይረ ንዕአን እውን ዴኮሬት ገይረ ከምኡ እውን ኣብኡ ተለኹ ናይ ፆም ኬክ ክሰራሕኽዋ ብቐዳማይ ሼር ዝገበርኩልኩም ነይራ ኣብኣ ተለኹ ነሳ ቀርበ ኣቢልና ከምዚኣ ጌርና ጀስት በቃ ሲምፕል ብእውነት ኣነ እንዲያውም ብጣዕሚ እፈትየዩ ኣይ ዶንት ኖ ባዕለይ ስለ ዝገበርክዎ ድዩ ኣስተያየት ትፅሕፍለይ ትኽእል ኢኹም ግን ኣነ ብጣዕሚ እፈትየዩ ደስ ኢልኒ እና ነዚአን ይመስላ ነይረን ናይ ዳይኒንግ ዴኮሬሽን ካሊእ ደሞ ሜሰ ናብ ክሽነ ተመሊሰልኩም እቱ ገይረዮ ዝነበርኩ ዴኮር ሜስ እንደገና ቀይረዩ ደስ ስለ ዘይበለኒ ማለት እዩ ከምኡ እውን እተን ቀያሕቲ ዕምበባ ካብ ቴም ኦርደር ገይረየን ዝበልኩኹም ነዛ ናይ ማእኸል ጠረጴዛ የደለያ ነይረና ድሓር ኣብ ዳይኒንግ ምስ ገበርክዎ ብጣዕሚ ደስ ኢልኒ ስለ ዝረኣኽዎ ነቲ ዳይኒንግ ገዲፈዮ ድሓር እዚአን ደሞ ካብ ፍርቁ ካብ ኬማርት አይ ቲንክ መብዛሕትኡ ካብ ኬማርት ካብኡ ታርጌት ስፖትላይት ሪጀክት ሾፕ ኮልስ በቃ በብቦትኡ ተፈላለየ ዓይነት ደስ ዝብሉኒ ዝበልክዎም ኣነ ከምኡ እውን ምስቱ ዲኮር ዝገብሩ ኣነ ይኸዱ እዮም ዝበልክዎም ኩሉ ኣብ ሓደ ቦታ ክትረኽቦ ይትኽእልን ኢኻ ኩል ግዜ ኣብ ዝኸድክዎ ሰዓት ኣብ ዝረኸብክዎ ተመላእኽውን ሓደ ዲኮር እየን ማለት እዩና እዚኣ ሕዚ ካብ ስፖትላይት የገዚአ እያ ሴል ወፅያ ነይራ 50% ኦፍ አይ ቲንክ $10 እያ $12 ሳምቲንግ ተማልእያ ማለት እዩ ካሊእ እዚ መቐመጢ ናይ ዕምበባ ደሞ ካብ ታርጌት አይ ቲንክ ወይ ድማ ኬማርት አይ ቲንክ ሎሚ ኬማርትን ታርጌትን ሓደ እዩ ኮይኑ ዘሎ ዕዳጎም ኤኒዌይስ ካብ ሓደ እየን ካብኡ ዘን ዕምበባ እዚአን ደሞ
ካብ ሪጀክት ሾፕ ገዚአን ማለት እዩ መጀመርታ ቀይሕ ይኽገብሮ ደልየ ነይረ ግን እዚ ጻዕዳ እዚ ንባዕሉ ጽቡቕ መጺለይና ብጣዕሚ ፈትየዮ ሶ I think he looks nice ከመይ ይመስለኩም ንስኹም ካሊ በቃ ዘን ጻዕዳን ቀይሕን መይሰ ደጊመ ዘርእየኩም ዘለኹ መጀመርታ እቲ ጻዕዳን ቀይሕን ሓዊሰ ኣብቲ ዳይኒንግ እንደ ገይርዮ ነይረ ካብኡ መይሰ እንደገና ቀይሕ ንበይኑ እቲ ጻዕዳ ንበይኑ ገይረ ፈለየ ማለት እዩ እቲ ቀይሕ ኣብቲ ዳይኒንግ ገይረዮ እቲ ጻዕዳ ደግሞ ኣብቲ ኮፊ ቴብል ገይረዮ መይሰ ማለት እዩና በቃ ኩል ግዜ ሲ ዝኾነ ነገር ደስ ብዝብለና መልክዕ ገዛና ኣጽብቕ ኣቢልና ዴኮሬት ክንገብሮ ንኽእል ኢና ማለት እዩና እዚአን ይመስላ ኩል ግዜ ደግሞ ከም ባዕልና እምበር ከም ካልእ ሰብ ኣይኮንና ንነብር ንሕና ደስ ዝብለና እምበር ካልእ ደስ ዝብሎ ኣይኮንና ንገብር ብርግጽ ሓሳብ እንድሕር ሂቡካ ሰብ ሓሳብ ምቕባል ነውሪ ኣይኮነን ሕማቕ ነገር ኣይኮነን ግን ልዕሊ ዓቕምኻ ድማ ወጪ ኣውፂኻ ግድን ካልእ ሰብ ዝገብሮ ነገር ክትገብር ደሞ ግዴታ ኣይኮነን እዩ ኢለ ዝኣምን ሰብ እየ ኣነ ማለት እዩና ነዚኣ ትመስል ናይ ክሪስማስ ዲኮሬት ዝገበርክዋ ማለት እዩ ካልእ ደሞ ያው ኣብቲ ሶፋ ገለመለም ኣነ ካልእ ዝሰርሓዎ ቪድዮ እንኳን ኣሎ ናይ ቴሙ ኦርደር ዝገበርክዎ ከም ተዓንተው ዝበልክኹም ናይ ሶፋ እዚ ኩሽን ማለት እዩ ካቨር ገዚኤሉስ ብጣዕሚ በቃ ብጣዕሚ ንእሽተን ኮይነን መፅአን ፊት ኣይገብረን ነቲ ኩሽን ናተይና that's why ምንም ዘይቀየርኩ ኣብ ካልእ ኸይደ እውን ክገዛእ ኣይደለኹን it's okay for now ከምዚ ኣቂርና ኣጸበበ ቀቢልናዮ ኣለና እና ደስ ዝብል ኮይኑ ኣሎ ሶፋር እተን ሜይንሊ ክጽባኣ ዝደለኸውን እዚአን እየን ነይረን ብጣዕሚ ደስ ይልኒ ማለት እዩና ንዓኹም እውን ደስ ከም ዝበለኩም ተስፋ ይገብር ካብኦም ወዳእታ ደግሞ ድራርና ስርሕርሕ ኣቢልና ብጣዕሚ ሲምፕል ዝኾነ ድራር እዩ I think ቅድሚ ሕዚ እውን ሼር ገይረልኩም ነይረ እየ ምሳኹም ፔኒ ፓስታ እዚ ናይ ኢታልያን ፓስታ ተጠቒመ ድራር ሰሪሕና ወዲእና ናትና ናይ ሎማዓንቲ ሰንበት ማለት እዩ ንስኹም እውን ጽቡቕ ሰንበት ከምኡ እውን ሃፒ ሆሊዴይ and ሜሪ ክሪስማስ ክብለኩም ይደሊ ማለት እዩ ቴንክ ዩ እስካብ መወዳእታ ምሳይ ጸኒሕኹም እዚ ቪድዮ እንድሕተኸታተልኩሞ ላይክ ሰብስክራይብ ሼር እንዳገበርኩም ቤተሰብ ክትኮኑ በዚ ኣጋጣሚ እንዳዓደምኩ ማለት እዩ I'll see you guys next time. Bye bye.